ፕሬዚደንት ኢሳያስ ኣፈወርቂ ፕሬዚደንት ኡሁሩ ኬንያታ ኣብ ዝገበረሉ ወግዓዊ ዕድመ መሰረት ብ12 ታሕሳስ ኣብ ዝተቓንዐ ጽምብል ወርቃዊ ኢዮቤልዩ ናጽነት ሪፓብሊክ ኬንያ ድሕሪ ምስታፍ ሎሚ ብ14 ታሕሳስ ናብ ሃገሩ ተመሊሶም። ኣብቲ ኣብ ስታድዩም ካሳራኒ ዝተኻየደ ምርኢት ተምሃሮ ባህላዊ ትልሂትን ዝተሰነየ ጽምብል ዝኽሪ መበል 50 ዓመት ፕሬዚደንት ኢሳያስ ኣፈወርቂ ዝርከብዎም ብርክት ዝበሉ መራሕቲ ሃገራት ተሳቲፎም ነይሮም። ጎኒ ጎኒ እቲ ጽምብል ፕሬዚደንት ኢሳያስ ኣፈወርቂ ምስ መራሕቲ ዝተፈላለያ ሃገራት ብምርኻብ ኣብ ምድንፋዕ ክልተኣዊ ዝምድናን ሓበራዊ ኣገዳስነት ዘለዎም ጉዳያትን ከም ዝተዘራረበ ካብ ከተማ ናይሮቢ ዝበጽሓና ሓበሬታ ኣመልኪቱ። ብዘይካዚ ፕሬዚደንት ኢሳያስ ብ13 ታሕሳስ ምስ ኣባላት ማሕበረ ኮም ኤርትራውያን ነበርቲ ኬንያ ርክብ ኣካይዱ። ኣብቲ መንእሰያት ብብዝሒ ዝተረኸብሉ ርክብ ፕሬዚደንት ኢሳያስ ንህሉው ኩነታት ሃገርናን ከባቢናን ኣመልኪቱ ሓጺር መግለጺ ድሕሪ ምሃብን ርእይቶታት ተሳተፍቲ ድሕሪ ምስማዕን ኣብ ዝቐረቡ ሕቶታት ሰፊሕ መብርሂ ሂቡ። ብድሕሪ እዚ ኣኼበኛታት ብወከልቶም ኣቢሎም ብስም ማሕበረ ኮም ኤርትራውያን ነበርቲ ኬንያ ንፕሬዚደንት ኢሳያስ ኣፈወርቂ ህያብ ከም ዘበርከቱ እቲ ዝበጽሓና ሓበሬታ ወሲኹ ኣረዲኡ። ፕሬዚደንት ኢሳያስ ኣፈወርቂ ፕሬዚደንት ሪፓብሊክ ኬንያ ኡሁሩ ኬንያታ ኣብ ዝገበረሉ ዕድመ ብ11 ታሕሳስ እዩ ናብታ ሃገር ገይሹ።